ትማሊ ሰንበት 16 ሕዳር ኣብ ዝተኻየደ መኽፈቲ ውድድር ዙር ሩዋንዳ ሸሞንተ ኤርትራውያን ተቐዳደምቲ ምስ ቀዳሞት 20 ኣትዮም። ኣብቲ ኣብ ስታድዩም ከተማ ኪጋሊ ዝተኻየደን 3.5 ኪሎ ሜተር ዝሸፈነን ልዕሊ 60 ተቐዳደምቲ ዝተሳተፍዎ ፈላሚ ውድድር ተቐዳዳማይ መኽሰብ ደበሳይ ሻውዓይ ክወጽእ እንከሎ፣ ኤልያስ የማነ 10ይ፣ ኣማኑኤል ገረዝጊሄር መበል 11፣ ኣሮን ደብረጽዮን መበል 12፣ ዳዊት ሃይለ መበል 15፣ ሚልዮን ኣማኑኤል መበል 16፣ በረኸት የማነ መበል 19፣ ሰሎሞን ሃብተ ድማ መበል 20 ወጺኦም። ብዘይካዚ ተቐዳደምቲ ብርሃነ መልኣከ፣ መሓሪ ተስፋጽዮንን ዮሃንስ ወልደሩፋኤልን ብቕደም ተኸተል መበል 33፣ 44 ከምኡውን መበል 49 ከም ዝወጹ ተፈሊጡ። እቲ ካብ ኤርትራ፣ ሩዋንዳ፣ ደቡብ ኣፍሪቃ፣ ኢትዮጵያ፣ ሞሮኮ፣ ብሩንዲ፣ ካሜሮን፣ ፈረንሳ፣ ጀርመንን ስዊዘርላንድን ዝመጹ ብደረጃ ክለብ ዝሳተፉ ተቐዳደምቲ ዝተኻፈልዎ ውድድር ብዓወት ሩዋንዳውያን ተቐዳደምቲ እዩ ተዓብሊሉ ነይሩ። ብኣሰልጣኒ ሳምሶን ሰሎሞን እትእለ ጋንታ ኣስቤኮ ብዝቐርበላ ዕድመ መሰረት ኣብ ውድድር ቅድድም ብሽክለታ ዙር ሩዋንዳ 2014 ትሳተፍ ከም ዘላ ይፍለጥ።